ካብ ኤሪትሪያን ሚድያ ኔትወርክ ዕዙዝ ሰላምታና ይብጻሕኩም። ነዚ ዕለት ዝተዳለወ ዜና እንሆ፣ ኣርእስታቱ ከነቐድም። ፕሬዚደንት ኢሳያስ ኣፈወርቂ ኣብ ኤርትራ ምስ ዘሎ ጸጋታት ንቑሕ ተሳትፎን ድልውነትን ዘይከኣል ከም ዘይህሉ ገሊጹ። 98 ዓመት ዝዕድሚኦም ኣብነታዊ ሓረስታይ ፍረ ጻዕሮም ኣብ ዝሓፍስሉ ደረጃ ከም ዝበጽሑ ገሊጾም። ኣብ ዞባ ጋሽ ባርካ 38 ሓደስቲ ኣብያተ ትምህርቲ ይህነጻ ኣለዋ። ኣብ ኢትዮጵያ ኣብ ዝሓለፉ 24 ሰዓታት ብዝተኻየደ መርመራ 88 ሓድሽ መልከፍቲ ተረኺቡ። ጣሊባን ንሰለስተ መዓልታት ተኹሲ ደው ናይ ምባል ስጉምቲ ወሲዱ። ዝርዝሩ ይቕጽል። ፕሬዚደንት ኢሳያስ ኣፈወርቂ ብምኽንያት ጽምብል መበል 29 ዓመት ዕለተ በዓል ሃገራዊ ናጽነት ኣብ ዘስምዖ ኣብ ስትራተጂ ምክልኻል ለበዳ ኮሮና ከምኡውን ናይ መጻኢ መደባት ልምዓት ዘተኮረ መደረ፣ ህዝቢ ኤርትራ ብዝውንኖ ጸጋታት ንቑሕ ተሳትፎን ድልውነትን ዘይከኣል ከም ዘይህሉ ገሊጹ። ፕሬዚደንት ኢሳያስ ኣብ ታሪኽ ሰባት መዳርግቲ ዘይርከቦ ህልቂት ሰባት ዘኸትል ዘሎ ሃንደበታዊ ሓደጋ ለበዳ ኮሮና ከም መለበሚ ዕድል ወሲድና፣ ፍልጠትናን መረዳእታናን እናዕሞቕና፣ ማዕረ ማዕሪኡ ንመጻኢ ዘማዕዱ ጎደናናን ኣካይዳናን ከነመዓራሪ እዋኑ ምዃኑ ብምጥቃስ፣ እቲ ብድሆ ብናይ ሓጺር እዋን ትዕዝብቲ መደምደምታ ክግበረሉ ስለ ዘይከኣል፣ ንኣተሓሕዙ ዝምልከት በዓል ሸሞንተ ዓንድታት ኣፈናዊ መበገሲ መርሓ ጎደና ዘርዚሩ። እቲ መርሓ ጎደና ምድላብ ናይ ምክልኻል ብቕዓት፣ ምምዕባል መስርሕ መርመራታት፣ ምቁጽጻር ምንቅስቓስ፣ ምምዕባል ናይ ምርምር ትካላትን ላቦራቶሪታትን፣ ምሕያል ውዳቤን ዝርግሐን ኣካላት ጥዕና፣ ምምዕባል ጸጋ ሰብ፣ ምምዕባል መድሃኒትን ጥዕናዊ መሳለጥያን ናይ ምፍራይ ዓቕሚ፣ ከምኡውን ምዕባይ ሞያዊ ምትሕግጋዛት ምስ ናይ መጻኢ ትካላትን ክእለታትን የጠቓልል። ለበዳ ኮሮና ይኹን ኣንበጣ ምስ ናይ ካልኦት ለበዳታት መኸተና ካብ መኸተና ንልምዓት ፈሊኻ ዝረአ ከም ዘይኮነ ፕሬዚደንት ኢሳያስ ብምጥቃስ፣ እንተኾነ ግን ኣሳጉማና ክዛይድ ስለ ዘለዎ ዓጸፋ መኸተ ከም ዘድሊ ኣስሚሩሎ። ኣስዒቡ ፕሬዚደንት ኢሳያስ ኣገዳስነትን ጽልዋን ዞባውን ዓለማውን ምዕባለታት እውን ብልዑል ተገዳስነት ኣብ ግምት ዝኣቱ ረቋሒታት ከም ዝኾነ ብምጥቃስ፣ ጥጡሕ ዞባዊ ናይ ምክብባርን ሓቀኛ ሽርክነትን ሃዋሁ ንምፍጣር ኣብ ነካይዶ ንጡፍ ጽምዶታት፣ ኣብ ናይ ቀረባ ጎደቦና ምስ ዝምዕብሉ ዘለዉ ኩነታት፣ ንተመክሮ ዝሓለፈ ክልተ ዓመታትን መጻኢ ሲናርዮታትን ብውድዓውነትን ገምጊምና ብዝሓየለ ንምንቅስቓስ ተተሓሒዝናዮ ዘሎና ጉዳይ ምዃኑ ገሊጹ። ፕሬዚደንት ኢሳያስ ኣብ መወዳእታ ንምክት ንስጉም ንዝብል ናይዚ ዓመት ቴማ ብምጥቃስ፣ ምምካትን ምስጓምን ንቕሓትን ድልውነትን ከም ዝሓትት፣ ኣብዚ ሓጺር እዋን መኸተ ለበዳ ኮሮና ዝተመስከረ ንቕሓትን ሱታፌ ህዝቢ ኣብ ልምዓትን ድማ ዘሐብንን ውሕስነትን መጻኢ መኸተን ገስጋስን ምዃኑ፣ ሓይልታት ምክልኻልን ፖሊስን ጸጥታን ኣብ መኸተ ኣንበጣን ኮሮናን ልምዓትን ብትግሃትን ተወፋይነትን ዝዓመምዎ ተልእኾታት ምስክርነት ሕድሮምን ድርዒ ርእሰ ምትእምማንን ከም ዝኾነ ድሕሪ ምግላጽ፣ ንወፈያታትን ሓልዮትን ኣብ ወጻኢ ዝነብሩ ዜጋታት ድሕሪ ምምጓስ፣ ምስዚ መዘና ዘይርከቦ ጸጋታት ዘይከኣል ኣይክህሉን እዩ ብምባል፣ ንመላእ ህዝቢ ኤርትራ ውሽጥን ወጻእን ዮሃንኡ ገሊጹ። ብዘይካዚ፣ ብምኽንያት ጽምብል መበል 29 ዓመት ናጽነት ኤርትራ፣ ዓርቢ ወጋሕታ ሰዓት 6 ንግሆ 21 መድፍዕ ክትኮስ እንከሎ፣ ብሃገራዊ ሽማግለ በዓላት ዝተዳለወ ባህላውን ስነ ጥበባውን መደባት ድማ ብኤሪ ቲቪን ድምጺ ሓፋሽ ኤርትራን ተፈንዩ። ኣብ 15 ንኡስ ዞባታት ጋሽ ባርካ ሓንቲ መዋእለ ህጻናት፣ 36 ናይ መባእታ፣ ሓንቲ ድማ ኣሕዳሪት ናይ ካልኣይ ደረጃ፣ ብድምር 38 ሓደስቲ ትካላት ትምህርቲ ይህነጻ ኣለዋ። እዘን ኣብ ትሕቲ ምክትታል መኸተ ልምዓት ምዕራባዊ ዞባ ዝህነጻ ዘለዋ ትካላት ትምህርቲ ኣብ ንኡስ ዞባታት ፎርቶ ሳዋ፣ መጎሎ፣ ድገ፣ ጎኘ፣ ጎልጅ፣ ሃይኮታ፣ ላዕላይ ጋሽ፣ ኣቑርደት፣ ሎጎ ዓንሰባ፣ ባረንቱ፣ መንሱራ፣ ሞልቂ፣ ሰልዓ፣ ከርከበትን ሻምብቆን እየን ዝህነጻ ዘለዋ። ዝበዝሓ ካብተን ኣብያተ ትምህርቲ ኣብ ደረጃ ምኽዳንን ምጽፋፍን፣ ውሑዳት ድማ ኣብ መስርሕ ህንጸት ስለ ዝበጽሓ፣ ኣብ ዝቕጽል ዓመት ኣገልግሎት ክህባ ትጽቢት ይግበር። ብመሰረት ውጥን ናይቲ ፕሮጀክት፣ ነፍሲ ወከፍ ናይ መባእታ ቤት ትምህርቲ ኣርባዕተ መምሃሪ ክፍልታት ዘጠቓልል ሓደ ብሎኮ፣ ቤት ጽሕፈት ርእሰ መምህር፣ ቤት ጽሕፈት መምህራን፣ መኽዘንን ዓይኒ ምድርን እተጠቓልል ክትከውን እንከላ፣ እታ ኣብ ኣማላይት ንኡስ ዞባ ከርከበት እትህነጽ ዘላ ኣሕዳሪት ቤት ትምህርቲ ግን ንኻልኣይ ደረጃ ዘድሊ ኩሉ ትሕተ ቅርጽን መንበሪ ተምሃሮን ዝሓቖፈት 10 ብሎካት ኣለዋ። እቲ ንርሑቕ ገጠራት ኣብ ግምት ዘእተወ ፕሮጀክት ብተሳታፍነት ኮም ኣባላት ሓይልታት ምክልኻል፣ ሃገራውያን ኩባንያታት ህንጻ፣ ኮርፖሬሽን ዘራእትን ጥሪትን ካልኦት መሻርኽትን ይትግበር ከም ዘሎ ተፈሊጡ ኣሎ። 98 ዓመት ዝዕድሚኦም ኣብነታዊ ሓረስታይ ፍረ ጻዕሮም ኣብ ዝሓፍስሉ ደረጃ ከም ዝበጽሑ ገሊጾም። ኣብ ንኡስ ዞባ ዓዲ ተከለይዛንን ምምሕዳር ከባቢ ደቂ ዘርኡ ዝነብሩ 98 ዓመት ዝዕድሚኦም ኣቶ ተኪየ ተስፋ ስላሴ ብ1998 ኣብ ደቂ ዘርኡ ብዝጀመርዎ ስራሕ ምንጪ ማይ ብምውሓስን መሰረታዊ ትሕተ ቅርጺ መስኖ ብምውዳድን ዝተፈላለየ ኣሕምልቲ፣ ፍረታት፣ ኣእካልን መግቢ ጥሪትን ብምልማዕን 24 ጋሙስ ንምርባሕን ነቲ ከባቢ ኣርኣያ ጻዕሪ ኮይኖም ኣለዉ። ቅድሚ 22 ዓመታት ብ400,000 ናቕፋ ከም እተበገሱ ዝገለጹ እዞም ናይ ዕድመ በዓል ጸጋ ብዘካየድዎ ሓያል ጻዕርን ዝተገብረሎም ምትብባዕን ነቲ ኣኻውሕ ዝበዝሖ መሬት ናብ ሸኻ ከም ዝቐየርዎ ብምጥቃስ፣ ረሃጾምን ገንዘቦምን ዘፍሰስሉ መሬት ሎሚ ፍረ ጻዕሮም ኣብ ዝሓፍስሉ ደረጃ ከም ዝበጽሐ ብምሉእ ርእሰ ምትእምማን ገሊጾም። ኣብ ንኡስ ዞባ ፎሮ ምምሕዳራት ከባቢ ሮብሮብያ፣ ማልካን ሩባ ሓዳስን ኣብ ልምዓት ጀራዲን ዝነጥፉ ዘለዉ ኣብነታውያን ኣልማዕቲ በብእዋኑ ተመክሮ እናደለቡ ውሽጣዊ ጠለባት እቲ ንኡስ ዞባ ብምምላእ ኪኑ ክጥምቱ ጀሚሮም ምህላዎም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዛራን ሞተረን ተጠቒሞም ዝተፈላለየ ዓይነታት ኣሕምልትን ፍረታትን እናልምዑ ጻማ ጻዕሮም ይሓፍሱ ከም ዘለዉ ጠቒሶም፣ ምህርቶም ካብ ከባቢኦም ሓሊፉ ናብ ዕዳጋታት ፎሮ፣ ባጽዕን ገልዓሎን ይሰዱ ምህላዎም ኣፍሊጦም። ብምጡን ደረጃ ተምርን ኣራንሽን ከልምዑ ጀሚሮም ምህላዎም ዝሓበሩ እቶም ኣልማዕቲ፣ ወጻኢታቶም ንምንካይ ኣብ መጻኢ ጸሓያዊ ጸዓት ንምትእትታው መደብ ከም ዘለዎም ገሊጾም። ብሚኒስትሪ ሕርሻ ዝወሃቦም ሞያዊ ምኽሪ ኣብ ምምዕባል ዘሰላስልዎ ንጥፈታት ዓቢ ኣበርክቶ ከም ዘለዎ ብምግላጽ ድማ፣ ቀረብ ምሩጽ ዘርእን ጸረ ባልዕ መድሃኒትን ከውሕስሎም ተላብዮም። ናብ ዜናታት ወጻኢ ክንሰገር። ኣብ ኢትዮጵያ ኣብ ዝሓለፉ 24 ሰዓታት ብዝተኻየደ ምርመራ ኣብ 88 ሰባት ሓድሽ መልከፍቲ ከም ዝተረኽበ ሚኒስትሪ ጥዕና እታ ሃገር ገሊጹ። እዚ ኣሃዝ ብለበዳ ኮሮና ቫይረስ ናይ ዝተረኽፉ ሰባት ብዝሒ 582 ከም ዝበጽሐ ተፈሊጡ ኣሎ። ዝበዝሑ ካብቶም ብኮሮና ቫይረስ ዝተለኽፉ ሰባት ኣብ ኣዲስ ኣበባ ዝቕመጡ ክኾኑ እንከለዉ፣ ብዝሒ መልከፍቲ ካብ ግዜ ናብ ግዜ እናወሰኸ ምኻዱ ኣሰካፊ ኮይኑ ምህላዉ ጸብጻባት ሚኒስትሪ ጥዕና እታ ሃገር ይሕብሩ። ብኻልእ ወገን፣ ብሰንኪ ለበዳ ኮሮና ቫይረስ ኣብ ኢትዮጵያ ህጹጽ ናይ ግዜ ኣዋጅ ብምውሳኑ፣ ኣብታ ሃገር ክካየድ ተሓሲቡ ዝነበረ ሻዱሻይ ሃገራዊ ምርጫ ንኻልእ እዋን ከም ተሰጋገረ ዝፍለጥ እዩ። እዚ ውሳኔ ብወያነ ዝተነጽገ እኳ እንተኾነ፣ ድሕነት ህዝብን ሃገርን ዘውሕስ ብምዃኑ፣ ናይ ብዙሓት ኢትዮጵያውያን ተቐባልነት ረኺቡ ከም ዘሎ ጸብጻባት ይጠቕሱ። ኣብ ኣፍጋኒስታን ኣንጻር መንግስቲ ዝዋጋእ ዕጡቕ ጉጅለ ጣሊባን ብምኽንያት ዒድ ኣልፈጥር ንሰለስተ መዓልታት ተኹሲ ደው ከም ዘብል ገሊጹ። እቲ ዕጡቕ ነዚ ስጉምቲ ዝወሰደ ህዝቢ ናይ ዒድ በዓል ብሰላም ንኸኽብር ዕድል ንምሃብ ምዃኑ ገሊጹ። ጣሊባን ተኹሲ ደው ከብል ንዝወሰደ ስጉምቲ መንግስቲ ኣፍጋኒስታንን ልኡኽ ኣሜሪካ ኣብ ጉዳይ ኣፍጋኒስታንን ብሓጎስ ተቐቢሎም ኣለዉ። በዚ ኣጋጣሚ መንግስቲ ኣፍጋኒስታን ኣብ ትሕቲኡ ዘለዉ ምሩኻት ጣሊባን ክለቆም ምዃኑ ብምጥቃስ፣ ዕጡቕ ጣሊባን እውን ተመሳሳሊ ስጉምቲ ክወስድ ጸዊዑ ኣሎ። ኣብ መንጎ መንግስቲ ኣፍጋኒስታንን ዕጡቕ ጣሊባንን ብመንጎኝነት ኣሜሪካ ድሕሪ ዝተኻየደ ስምምዕ፣ ኩነታት ኣፍጋኒስታን ምምሕያሽ የርኢ ከም ዘሎ እዩ ዝጥቀስ። ኣብ መወዳእታ፣ ገለ ፖለቲከኛታት ኣሜሪካ፣ ቻይናን ሕቡራት መንግስታት ኣሜሪካን ናብ ዝሑል ኲናት ንኸምርሓ ይደፋፍኡ ኣለዉ ክብል ሚኒስትሪ ጉዳያት ወጻኢ ቻይና ዋንግ ሊ ወቒሱ። ንሱ ንዝምድና ሃገሩን ኣሜሪካን ኣመልኪቱ ኣብ ዝሃቦ ጋዜጣዊ መግለጺ፣ ብስም ኮሮና ቫይረስ ኣብ ልዕሊ ቻይና ጸቕጢ ክግበር ይፍተን ምህላዉ ጠቒሱ፣ ኣብ ኣሜሪካ ብዘይካ ኮሮና ቫይረስ ፖለቲካዊ ቫይረስ እውን እዩ ዘስፋሕፍሕ ዘሎ ኢሉ። ንሱ ብተወሳኺ፣ ቻይናን ኣሜሪካን ሓንቲ ነታ ካልእ ብሓይሊ ክትልውጣ ስለ ዘይትኽእል፣ ሃገሩ ምስ ኣሜሪካ ኣብ ምትሕብባር ዝተሰረተ ዝምድና ክትፈጥር ቅርብቲ ምዃና ኣረጋጊጹ። ኣብ መንጎ ቻይናን ኣሜሪካን ዝጸንሐ ቁጠባዊ ውድድር ምስ ምስፍሕፋሕ ለበዳ ኮሮና ቫይረስ ፖለቲካዊ መልክዕ እናሓዘ ይኸይድ ምህላዉ ይፍለጥ። ንለበዳ ኮሮና ቫይረስ ብዝምልከት ቻይና እኹል ሓበሬታ ከም ዘይሃበት እያ ኣሜሪካ ብተደጋጋሚ እትወቅስ ዘላ። እዚ ኤርትራያን ሚድያ ኔትወርክ እዩ። ዜና ቅድሚ ምፍጻም ኣርእስታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ኣብ ኤርትራ ምስ ዘሎ ጸጋታት ንቑሕ ተሳትፎን ድልውነትን ዘይከኣል ከም ዘይህሉ ገሊጹ። 98 ዓመት ዝዕድሚኦም ኣብነታዊ ሓረስታይ ፍረ ጻዕሮም ኣብ ዝሓፍስሉ ደረጃ ከም ዝበጽሑ ገሊጾም። ኣብ ዞባ ጋሽ ባርካ 38 ሓደስቲ ኣብያተ ትምህርቲ ይህነጻ ኣለዋ። ኣብ ኢትዮጵያ ኣብ ዝሓለፉ 24 ሰዓታት ብዝተኻየደ መርመራ 88 ሓድሽ መልከፍቲ ተረኺቡ። ጣሊባን ን3 መዓልታት ተኹሲ ደው ናይ ምባል ስጉምቲ ወሲዱ። ዝርዝሩ ይቕጽል።